ሰላም፣ ከመይ ተምሲ ክቡራት ሰማዕትና? እዚ ዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እነቕርበሉ ሃርሜኒ ሚድያ እዩ። ከም ወትሩ ንሎም ሰኑይ 26 ለካቲት ዘዳለናዮም ሓጸርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ሃንጋሪ ሳብ ያስ ግሪፐን ዝዓይነተን ኣርባዕተ ነፈርቲ ኲናት ካብ ሽወደን ንምግዛእ ስምምዕ ምኽታማ። ብኣማኢት ኣሽሓት ዝቑጸሩ መንእሰያት ደቂ ተባዕትዮ ሩስያ ናብ ዩክሬን ክዋግኡ ንኸይለኣኹ ብምፍራህ ካብታ ሃገር ምህዳሞም፣ ገለ ካብዚኣቶም ከኣ ኣብ ሽወደን ዕቑባ ምሕታቶም። ኣብ ሽወደን ኣባላት ናይቲ LGBTQ ተባሂሉ ዝጽዋዕ ጾታዊ ምርጫ ዝኾኑ ግብረ ሰዶማውያን መንእሰያት ኣብተን ኣዝዩ ጽንኩር መዐቀንታት ክብሪ ዝኽተላ ስድራ ቤታት ርኡይ ሓደጋታት ከም ዘጋጥሞም ዝወጸ ሓድሽ ጸብጻብ፣ ከምኡውን ብዝሒ ህዝቢ ኖርወይ ካብ 5 ሚልዮን ፈረቓን ምልዓሉን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና፣ ሕጂ ብቐጥታ ናብ ዝርዝራቱ። ሃንጋሪ ሳብ ያስ ግሪፐን ዝዓይነተን ኣርባዕተ ነፈርቲ ኲናት ካብ ሽወደን ንምግዛእ ስምምዕ ከም ዝገበረት ዝሓለፈ ዓርቢ ኣፍሊጣ። ምስ ቀዳማይ ሚኒስተር ሽወደን ኡልፍ ክሪስተርሾን ኣብ ቡዳፔሽት ድሕሪ ዘካየዶ ዝርርብ ኣብ ዝሃብዎ ሓባራዊ ጋዜጣዊ ዋዕላ፣ ቀዳማይ ሚኒስተር ሃንጋሪ ቪክቶር ኦርባን እቲ ዝተኸተመ ስምምዕ ምክልኻል ንርክብ ክልቲአን ሃገራት ኣገዳሲ ምዃኑን ከም ኣባላት ኔቶ መጠን ምትእምማንን ምክብባርን ከዕዝዛ ከም ዘለወን ኣስሚሩሉ። ንሱ ወሲኹ፣ ሓንቲ ሃገር ኣባል ኔቶ ኮይና ማለት ከም ኣባል ሓደ ኪዳን ሓዲኡ ነቲ ካልእ ክሓልፈሉ ግዴታና ኢሉ። እዚ እናኾነ፣ ሎሚ ሰኑይ ባይቶ ሃንጋሪ ንሕቶ ኣባልነት ኔቶ ሽወደን ድምጺ ክህብ እዩ ተባሂሉ ትጽቢት ተገይሩሉ። ብኣማኢት ኣሽሓት ዝቑጸሩ መንእሰያት ደቂ ተባዕትዮ ሩስያ ናብ ዩክሬን ክዋግኡ ንኸይለኣኹ ብምፍራህ ካብታ ሃገር ምህዳሞም፣ ገለ ካብዚኣቶም ከኣ ኣብ ሽወደን ዕቑባ ምሕታቶም ተሓቢሩ። ይኹን እምበር፣ ዛጊት ብዙሓት ሩስያውያን ኣብ ሽወደን ዘቕረብዎ ናይ ዕቑባ ሕቶ እወታዊ መልሲ ኣይተዋህበን ኣሎ። ሓደ ካብቶም ሕቶ ዕቑባኦም ተቐባልነት ዝረኸቡ መንእሰያት 33 ዝዕድሚኡ ኣንድረይ ኮይኑ፣ ዝኾነ ይኹን ወታደራዊ ተመክሮ ከም ዘይብሉ እዩ ዝገልጽ። ንሱ፣ ማዕጾ ቤቱ ብልኡኻት ሰብ መዚ ክኩሕኳሕ ብንጹር ይዝክሮ። ፈለማ ናብ ኣእምሮይ ዝመጸ ሓሳብ ምናልባት ቤት ተጋግዮም እዮም ዝኾኑ ዝብል እዩ ነይሩ ክብል ንሬድዮ ሽወደን ገሊጹ ኣሎ። ካብቶም ድሕሪ ቅሉዕ ወራር ሩስያ ኣብ ልዕሊ ዩክሬን ናብ ሽወደን ዕቑባ ዝሓተቱ ሩስያውያን፣ እቶም ፍቓድ ዝረኸቡ ብተዛማዲ ዝወሓዱ እዮም። እዚ ነቶም ኣብ ዩክሬን ንኽዋግኡ ንኸይለኣኹ ናብ ሽወደን ዝመጹ መንእሰያት እውን ዘጠቓልል እዩ። ሕጋዊ ጠበቓ ናይቲ ኣሲልቢራን ዝበሃል ትካል ሕጊ ዳንኤል ካስተርነድ፣ ሓደ ሰብ ናብቲ ኣብ ዩክሬን ዝካየድ ዘሎ ኲናት ክለኣኽ ብርግጽ ተሓሲቡ ነይሩ ድዩ ምርግጋጽ ከቢድ ዕዮ ምዃኑ እዩ ዝገልጽ። ኣብ ሽወደን ኣባላት ናይቲ LGBTQ ተባሂሉ ዝጽዋዕ ጾታዊ ምርጫ ዝኾኑ ግብረ ሰዶማውያን መንእሰያት ኣብተን ኣዝዩ ጽንኩር መዐቀንታት ክብሪ ዝኽተላ ስድራ ቤታት ርኡይ ሓደጋታት ከም ዘጋጥሞም ሓድሽ ጸብጻብ ኣመልኪቱ። ገለ ካብዚ ንግብረ ሰዶማውያን ኣጋጢምዎም ዝበሃል ዘሎ ሽግራት ብሳይንስ ዝተነጽገ ግዱድ መስርሕ ፍወሳ ወይ እውን ካብ ግብረ ሰዶምነት ንምእላይ ዝዓለመ ሃይማኖታዊ ስርዓታት ክኽተሉ ምግዳድ ዘጠቓልል እዩ። ብዙሓት ሕቡእ ናይ ግብረ ሰዶም ህይወት ከሕልፉ እዮም ዝመርጹ። ብዙሓት ካብቶም ዝረኸብናዮም ሰባት ድማ ብሰንኪ እዚ ጽንኩር ስርዓት ስድራ ቤታት ኣደዳ ብርቱዕ ጭንቀት ኮይኖም ኣለዉ ትብል ኣብ ኤጀንሲ መንእሰያትን ሲቪል ማሕበራትን ሽወደን ተንታኒት ከምኡውን ኣዳላዊት ጸብጻብ ኣና ብሉብርድ። ኣብ ጽላት ህንጻ ፊንላንድ ዘሎ ብጽሒት ወጻእተኛታት ሰራሕተኛታት ኣብ ዝሓለፈ ዓመታት ርኡይ ወሰኽ ከም ዘርኣየ ኣብ ቀረባ እዋን ብኮንፈደሬሽን ኢንዱስትሪታት ህንጻ ፊንላንድ ኣርቲ ዝተኻየደ መጽናዕቲ ዕዮ ሓቢሩ። ብማእከላይ ግምጋም ኣብ መላእ ፊንላንድ ኣብ ዝርከቡ መካነ ህንጻ ኣስታት 30 ሚእታዊት ካብ ሓይሊ ሽቕለት ናይ ወጻኢ ጉልበት ይሕዝ ኣሎ። እዚ ድማ ካብቲ ቅድሚ ሕጂ ኣብ 2019 ዝተኻየደ መጽናዕቲ ወሰኽ ኣርእዩ ኣሎ። ይኹን እምበር፣ እዚ ሕጂ ዘሎ ቁጠባዊ ምቁልቃል ንክልቲኣቶም፣ ማለት ፊንላንዳውያንን ወጻእተኛታት ሰራሕተኛታትን፣ እቲ ጽላት ምጉዳል ከርእዩ ቀሲቡ እዩ። ብፍላይ ንርእሲ ከተማ ሄልሲንኪ ዘጠቓልል ዞባ ኡስሚ ብዝሒ ወጻእተኛታት ሰራሕተኛታት ካብ 60 ናብ 37 ሚእታዊት ወሰኽ ከርኢ ጸኒሑ እዩ። ይኹን እምበር፣ እዚ ንጽጽር ምስቶም ኣብ ውሽጢ ህንጻ ዝርከቡ ካልኦት ዞባታትን ዓውድታትን ክወዳደር እንከሎ፣ ህላወ ጉልበት ወጻኢ ኣዝዩ ዝወሓደ እዩ። እቲ መጽናዕቲ ከም ዘመልክቶ፣ ኣብ ህንጸት ትሕተ ቅርጺ፣ ኢንዱስትሪን ኣባይትን ህንጻን ዘሎ ብጽሒት ሰራሕተኛታት ወጻኢ ትሕቲ 15 ሚእታዊት እዩ። መብዛሕትኦም ኣብ ኢንዱስትሪ ህንጻታት ኣባይቲ ዝሰርሑ ወጻእተኛታት ብመንገዲ ግዝያዊ ትካላት ሰራሕተኛታት ዝተቖጽሩ ኮይኖም፣ ኣብ ዝቕጽሉ ዓመታት ቁጽሮም ክዓቢ ትጽቢት ይግበር። ኣብዚ ኤስቶናውያን ዝዓበየ ጉጅለ ወጻእተኛታት ሰራሕተኛታት ኮይኖም ኣስታት 40 ሚእታዊት፣ ዩክሬናውያን፣ ሩስያውያን፣ ላትቪያውያን፣ ፖላንዳውያን፣ ሮማውያንን ኡዝቤኪስታውያንን ድማ እቶም ዝተረፉ እዮም። ኖርወይ ንዓመት 2024 ብወግዓዊ ብዝሒ ህዝቢ 5,550,203 ከም ዝጀመረቶ ተፈሊጡ። እዚ ካብቲ ናይ ዝሓለፈ ዓመት ተመሳሳሊ እዋን ቁሩብ ወሰኽ ኣርእዩ ኣሎ። ይኹን እምበር ኣብ ብዙሓት ከባቢታት ሰሜናዊ ጠረፍ እታ ሃገር ስደት እንተዘይህሉ ቁጽሪ ህዝቢ ምንካይ መጋጠሞ ነይሩ ተባሂሉ ኣሎ። ቤት ጽሕፈት ስታትስቲክስ ኖርወይ እታ ሃገር ናይ 61,219 ወሰኽ ህዝቢ ከም ዘርኣየት ገሊጹ ኣሎ። እዚ ካብቲ ኣብ መጀመርታ 2023 ዝተገልጸ ዕብየት ህዝቢ ቁሩብ ምንካይ እኳ እንተነበሮ፣ ካብ ዩክሬን ብዝመጹ ዝለዓለ ቁጽሪ ስደተኛታት ነዚ ኣሃዝ ዓቢ ኣበርክቶ ምግባሮም ተመልኪቱ። SSB ዓሚ 51,980 ልደት፣ 43,803 ከኣ ሞት ብምምዝጋብ፣ ክሳብ ባሕቲ ጥሪ 8,177 ተወሳኺ ኣሃዝ ከም ዝረኸበ ጸብጺቡ ኣሎ። ጠቕላላ ብዝሒ ስደት 86,589 ኮይኑ፣ 34,011 ዝኾኑ ከኣ ካብ ኖርወይ ከም እተሰዱ ተፈሊጡ። እቲ ፍልልይ ምስ ብዝሒ ልደት ተደሚሩ ሓፈሻዊ ዕብየት ብዝሒ ህዝቢ 61,219 ተመዝጊቡ ኣሎ። ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ሬሳ ሩስያዊ መራሒ ተቃዋሚ ኣሌክስ ናቫልኒ ናብ ኣዲኡ ከም ዝተመልሰ ወሃቢ ቃሉ ገሊጹ። ኪራ ያርሚሽ ኣብ ኤክስ ኣብ ዝለጠፈቶ መልእኽቲ ንኹሎም ሬስኡ ክርከብ ዝጸዓሩ ሰብ መዚ ኣመስጊና ኣላ። እቲ ቀብሪ ገና ኣይተኻየደን ክትብል ኪራ ጽሒፋ። ኣደ ናቫልኒ ሊዩድሚራ ሚስጥራዊ ቀብሪ ክገብር እየ ኢላ ክትሰማማዕ ጸቕጢ ከም እተገብረላ እዩ ዝግለጽ። ኣብዚ ምስምማዕ እንተ ኣብያ ግና ኣብታ ዝሞተላ ቤት ማእሰርቲ ክቕበር ምዃኑ እዩ ተነጊርዋ። በዚ ድማ ዝሓለፈ ሰሙን ነታ ቤት ማእሰርቲ ኣብ ዝቐረበት ከተማ ኣሕሊፋታ። ነዚ ዝገበረትሉ ምኽንያት ዝዓረፈሉ ቦታ ከተረጋግጽ ብኡ ኣቢላ ኸኣ ክምለሰላ ንምሕታት እያ ተባሂሉ። ብተፈጥሮኣዊ ምኽንያት ምማቱ ዝገልጽ ሰነድ ድሕሪ ምፍራማ ኸኣ ነቲ ዝቐረበላ ሕቶ ክትሰማማዕ ወይ ክትነጽግ 3 ሰዓታት ተዋሂብዋ እዩ። ናቫልኒ ብ16 ለካቲት ኣብ ውሽጢ ዓንኬል ኣርክቲክ ኣብ ዝርከብ ቤት ማእሰርቲ ሩስያ እዩ ዓሪፉ። ምኽንያት ሞት ናቫልኒ እንታይ ምንባሩ ዛጊት ብልክዕ ዝተፈልጠ ነገር የለን። እምበኣር ክቡራት ሰማዕትና፣ ብሃርሞኒ ሚድያ ንሎሚ ሰኑይ 26 ለካቲት ዝተዳለወ ሓጸርቲ እዋናዊ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።